መን ቅድሚ ያለው መን ድሕሪ ያለው ኣየገድሰንን እዩ ምኽንያቱ ህይወተይ ክልውጥ ጻዕርዓር ዝብል ሰብ እምበር ምስ ሰባ ዝወዳደር ሰብ ኣይኮንኩን በለካ ለኽዕካ ዘረባታት ንድሓር ንኽምለስ ዝገብረኒ መስምዕ እዝኒ የብለይ ምኽንያቱ ናይ ልበይ ባህግታትን ሕልምታትን ከዳመጽ እየ ዝደሊ ብድሕረይ ኮይኖም ስለ ናተይ ዝሓለፈ ታሪኸይ ዝበቕሱን ዝሓምዩን በፍጽም ኣይሰምዖምን እየ ምኽንያቱ ትማሊ ዝነበርኩ ኣነ ሎሚ ዘለኹ ኣነ ዓብዪ ኣፈላላይ ኣለዎ ስለዚ ናይ ትማሊ ማንነተይ እምበር ናይ ሎሚ ማንነተይ ኣይፈልጥዎን ኢኹም ኩሉ ግዜ ኣብ ዘይጠቅም ቦታን ስራሕን ግዜ ኣየጥፍእን እየ ምኽንያቱ ዘለኒ ግዜ ነቱ ሕልመይን ባህግታተይን ንኸሳኽዕሉ ዝመደብክዎ ግዜ እዩ ዘለኒ ስለዚ ንዘይጠቅም ዝኸውን ግዜ ይብለይን ስሕተተይና ሓጢኣተይ እናቖፀሩ ኣብ ፍርዲ ዘውዕሉኒ ሰባት ምንም ክብሎም ኣይኽእልን ካብ ሓጢኣተይና ካብ ስሕተተይ ከውፀኒ ዝኽእል ግን ልቦናይና ፈጣሪየይ ብቻ እዩ